كاب أقول التلفزيون إيرترا عزو السلام تانا تقبلوز خبركم تخططلتي كم يتمسيو ساعتنا أخيلو نحجز استدالو زينا وشتن وطعن حيزنا لكم قاربنا لنا كتكاتاتو لنا بخبر زعدم بيتروس منقص هارست دينا عب كتمات السنة بو حجز عانو تحت قرصي حرشان أقول قلوت موقع عزيان تتسقينو عب كوماو هوسبيتال دقسا وفري مرمراتات حمامات عينن مطبحتي حابلان تخايدو عب زوا ماكل تحسد حقاقاتن ممرحيتاتن مقتا اتوب ناي مقوصار سراح يسلاسلالو چاينان روسيان استراتيجيكاو زمدنا مدفع زخل سمع كتيمان سمين كوريا عب ممعبال نوكليسو عطوار تكايدو وفري كم تعبيو حبيرا واقع زي تساري ندادي عب عراقات عالم دحري كتشن يسران حدن ناب استحات درجو كم دورده تقليتون عب كتمات السنة بو حجز عنوة تحت غرص حرشان عقل قلوت موقع عزيان بدقف ماشينير تسكينو وكيل إيرينا عمانيال تسفاي بملكة تصاب نزد دالو تحستو أرسيما سمروم كتقربايا أب كتمات السنة بعسران شمونتن حسب بزوغع الزنابن نسوز صعبو وحجن تبالاش يوزي صنحت سرقان مقلي وحجن بمتحبار هزبن كوبانيا هنسا سجنن تسكينوم أب ممحجار نوزوبات السنة وكيل أهادو هنساوي لمعات جوميترا دانيال هابتن إيرينا بزهاب حبريتا أبتستطاع علت بزوقعة 8 ملم زناب وحجنا بكتما بمئتاو برك الزبال عبايت كم زعنة وبمقلات مزلهو تركرامات داق مايك سارا كيسعب اتمقلي وحجن مسمرات موقع عزيان بماشينير السرقفة تسقنا كم تقبرلو أفليتهم تسقان تقبره تترعى بماشينيري بحاجزنا ماشينيري غيرو بكوبانيا تسقن تنفر مالتي أبتسني زركب بماشينيري تسقن تخايلو بخالقة أبز خبابي بزوا مسكرم زركب ترعى بحزبي مشامع حمد نمالخة نتي زفرسة ترعى تسجينه مالتي عجزي نجزي نديو تجيرزلو بس تجيرزلو نجزي بزمن سماي وحس كبل خليه جوميترا دانيال سعيبو وحج أب حرشة وتحت غرص تسني على قدر نزورو عنوة نمتسقانون مدلواتي قبر كمزلو قليتهم أما حداريت من محدار كباب مسكرم ويزورو اللوتشا قبري هوت بوغنا بوسنا سنة من محدار كباب زحلف مالي وحج مس أبايت قربت سلازلوو كبيد عنوة كم زختله بمتكاس هزبن تكالات منقسن نقديات مردان زعانو تحت غرص أم متسقانن نزر أيوة متحببار أمسقينام لعلي 256 قزاوتي بزو حجزي على غليقو مطرشتاون أبتم هزبي قد أتاوريدو ጽቡቕ ዕድል ናይ ህይወት ሰብ ዝወረደ ሓደጋ የለን ተኾነ ግን ኣብቲ ናይ መንበሪ ገዛውቲ ይኹን ኣብ ካልእ ናይ ንብረቶም ሙሉእ ዝኾነ ምድምሳስ ወይ ከዓ ዕንወት ይወሪድዎም ክሳብ ዛ ሰዓት እዚኣ ዘለናያ ብህዝቢ ይኹን ብሰራዊት ይኹን ሙሉእ ሓገዝ ተገይርልና ብህንፃ ኩባንያ ሰገንውን ካብ ንሕና ንፀበይናያን ላዕሊ ካልእ ዳግማይ ውሕጅ ከይመፀ ኣብ እዋኑ ረዲኦምና ሰራዊትን ህዝብን ከዓ ነቲ ሶም ዝገበርዎ ንሕና ብዓቕምና ንገብሮም ብዓቕምና ሸፊና ልዕሊ ዓቕምና ዝኾነ ከዓ ማሽናት ተምፅኦም ብግቡእ وحز دخانة وحج مسيد حر حج كم زي سكفنا بمقبار بحقي وصيتها ودخانة سرح تسريح لنا أما حداري من محجار كواب السلام عطو مدهاني برهانة بقديو أما سمرت السنة يقولج بوحج تبالاشون تشكركر تخص أقمت سنحة كبابي زادلت سقنا كم تقبرلو بمبرح بسنكو حج أبايتهم زعنا وصدرا بيتاتنا محقاس هزبي عامو زوف قدوم التحبار كم زقبر قاليتهم كوبانيا هنسا سجن كم تمسألنا تجيرو وتبومولو أفريس ودنا بركة بعصرت تشعات بوتاتات قدادات جيرو ودنا بري نعوت عراريهم سقعتي مكاين سقرالو زي كده درجاي نيرو إذن يربا بقى يد مسألنا دول داق ما عنوت كهمس نخيد دويلنا درجة 4 كل تنسب 2 كل تندكونستيو أسرار تبعتيو كيدنا نتدنا برا عطي ودنا برا بومرو كفيتنا بتربا خم تحوس تجيرو بخال وجن تتكمت للروباقاش كم حدقات تقوحج نمدحن لعلتن كأخ جبرو أبيت صفات حرشان وزبات سنة كيلا حرشاو ميترولوجي عطو أرايا برهانة أزخيرهم
ካብ ከበሳ ብዝወርድ ውሕጅ ሩባጋሽ ልዕሊ ንቡር መሊኡ ብሸነኽ ሰሜን ናብ ጽርግያ እናኣተወ ንምንቅስቓስ ኣጋር ጥሪትን ተሽከርከርትን ጸገም ክፈጥር ይረአ ከም ዘሎ ብምጥቃስ ተገልገልቲ ውሕጅ ነሃሩ ኣጸቢቑ ክሳብ ዝጎድል ብዓቕሊ ክጽበዩ ኣተሓሳሲቦም ሕጂ ኣብ ዓሊ ግድር ተመዝጊቡ ዘሎ ናይ በቐዳማይ 140 ሚሊ ሜትር ኣቢሉ ይበጽእ ብጣዕሚ ብዙሕ እዩ ኣብ ተሰነይ እንኳን 79.4 ሚሊ ሜትር ሃሪሙ ሕጂ ኣብ ዝሓለፈ ዓመታት ከምዚ ዓይነት ዝናብ ርኢና ይንፈልጥን ኢና ኣብዚ ሕጂ እንታይ ደሪእካ ማይ ካብ ጥቅም ሕጂ ንፈልጦ ዝነበርና ቁርብ ወሲኹ ከም ዘሎ እዩ ማይ ኩስኽ ከለኻ ጽቡቕ ነገር ኣለዎ ዝበዝሕ ነገር ጽቡቕ እዩ መጠኑ ካብ ጉድኣት ተምጽእ ክሊ ኣባይ ተኸፍርሰልካ ክእል ውሕጅ ጥሪት ይኹን ሰብ ክወስደልካ ይኽእል ኣብ ትሕቲ ቅርጺ ከምኡ ጸገማት ከምጽእ ይኽእል እዩ ኣብ ቢንቶ በሎ ኣብ ካልእ በሎ ስለዚ ጥንቃቐ የድሊ ማለት እዩ ኣቶ ኣርኣያ መወዳእታ ትንቢት ሜትሮሎጂ ከም ዝሕብሮ ኣብ ወርሒ መስከረም ዝናብ ክቕጽል ልዑል ተኽእሎ ስለ ዘሎ ጓሶት ሓረስቶትን ካልኦት ተጠቀምትን ናይቲ ድልድል ካብ ጋሻ ውሕጅ ክጥንቀቑን ቆልዑ ኣብ ሩባን ደንደስ ሩባን ምጽዋት ከወግዱን ጸዊዖም ሓላፊ መደበር ፖሊስ ንዞባ ተሰነይ ካፒተን ስቲፋኖስ ኪዳነ ማርያም ብወገኑ ዛጊት ብውሕጅ ኣብ ሰብ ዝወረደ ጉድኣት ከምዘየለ ብምብራህ ተጠቀምቲ ድልድል ብትዕግስቲ ክንቀሳቐሱ ኣዘኻኺሮም እቲ ውሕጅ ልዕሊ ተዓቆኑ ልዕሊ ቢንቶ ይኸይድ ስለ ዘሎ ምስ ምስፋሕ ከዓ ተዓጊተን ደው ኢለን እንዳሃለዋ ከለዋ ከዓ ነዚ ቁርብ ጎዲሉ ከይጎደለ ከሎ ትሕልፈኒ እንዳበልካ ምኻድ ልክዕ ኣብ ቢንቶ ምእታዊ ኣብ ጽድፊ ምእታዊ ህዝቢ ለኪምካ ምጥፋእ እዩ ማለት እዩ ስለዚ እዚ ዝመጽእ ዘሎ ውሕጅ ሓደገኛ እናቱ ርኢኻ ለይቲ ደው ምስ በለ ምስ ወድአ ምስ ጸፈፈ ጥራሕ ኢኻ ክትወፅእ ዘለካ ክትሓልፍ ዘለካ ተዘየለው ሓለጋ እዩ ወልሓልፍ ኢልካ እንተሪኢኻስ ክትቋጻጽር እውን ኣይትኽእልን ሓደ ሰፊሕ ቢንቶ እዩ ካብኡ እንተጸዲፈ ኣኺሉ እኳ ይስሕት ተቢልካ መስመር ኣኺልዎ እዩ ስለዚ ንህይወትካን ህይወት ድሕነት ንብረትካን ርኢና ተጠንቂቕና ዋላቶም ተሳፈርቲ ናበይ ንኸይድ ኣለና ክንብሎ ክንክእል ኣለና ማለት እዩ ኣብ ኮማዊ ሆስፒታል ድግሳ ብጨንፈር ሚኒስትሪ ጥዕና ዞባ ደቡብ ዝተወደበ ሓፈሻዊ ምርመራታት ዓይንን መጥባሕትን ተኻይዱ ሓላፍቲ ኮማዊ ሆስፒታል ነርስ ኤርሚያስ እሙን በቲ ካብ 30 ነሓሰ ክሳብ 3 መስከረም ብ8 ኪላታት ሕክምና ዓይኒ ብነፃ ዝተዋሃበ ኣገልግሎት ን510 ሓፈሻዊ ምርመራታት ዓይኒ ክካየድ እንከሎ ጸገማት ሓበላ ዓይንን ዓጽማ ዓይንን ዝጸንሖም 44 ድማ መጥባሕቲ ከም ተገብረሎም ገሊጹ ብዘይካዚ ጸቕጢ ዓይኒ ማለት ግላኮማ ከምኡውን ጸገም ቅርኒ ብዓይኒ ንጸንሖም ኣድላይ ምኽርን ሓገዛትን ከም ተገብረ ብተወሳኺ ሓቢሩ ኣብ ቤት ጽሕፈት ጥዕና ንዞባ ሰገነይቲ ሓላፊ ዘይተመሓላለፍቲ ሕማማት ነርስ ሰመረ ኣለም ብወገኑ እቲ ዝግበር ዘለዎ ፍሬ ሕክምና ዓይኒ ብፍላይ ነቶም ብሰንኪራ ሓቂ ቦታታት ክሽገሩ ዝጸንሑ ጸገማቶም ዘቃልል ብምዃኑ ኣገዳስነቱ ልዑል ከም ዝኾነ ብምጥቃስ ተመሳሳሊ ተበግሶ ኣብ መጻእ እውን ክድፍኣሉ ተላቢዩ ነቲ ወፍሪ ዝመርሑ ዶክተር መኮንን ኣብርሃለይን ክኢላ መጥባሕቲ ዓይኒ ብስራት ወልደ ገርግሽን ብወገኖም እቲ ስራሕን ውፅኢቱን ዕግበት ከም ዝፈጠረሎም ብምሕባር ሕብረተሰብ ኣብ ክንክን ዓይኒ ዘለዎ መረዳእታ ከዕብም ዒዶም መጥባሕቲ ዝተገብረሎም ዜጋታት ድማ ኣብ ከባቢኦም ንዝረኽብዎ ኣገልግሎት ብምስጋን ኣብ መጻእ እውን ኣብ ርሑቕ ከባቢታት ንዝርከብ ህዝቢ ባይታ ዝፈጥር ተመሳሳሊ ወፍርታት ክካየድ ኣዘኻኺሮም ኣብ ዞባ ማእከል ጥሕሰት ሕጋጋትን መምርሒታትን ንምግታእ ቀጻሊ ምክትታል ብምክያድን ኣራሚ ስጉምቲ ብምውሳድን ዕቱብ ናይ ምቁፅጻር ስራሕ ይሰላሰል ኣሎ ወኪል ኤሪና ዮናታን ይዕብዮ ንዘዳለዎ ጸብጻብ ኣብርሃም ዓንዲ ማርያም ከቕርቦ እዩ ኣብ ዞባ ማእከል ጥሕሰት ሕጋጋትን መምርሒታትን ንምግታእ ዕቱብ ናይ ምቁፅጻር ስራሕ ይሰላሰል ከም ዘሎ ሓላፊ ጨንፈር ሕግን ስርዓትን ገሊጹ ኮሎኔል ተስፋ ሚካኤል ተስፋጽዮን ዝሃቦ ሓበሬታ ኣብ ቀዳማይ መንፈቅ 2024 ኣብ ዘይሕጋዊ ንግዲ ናይ ተጠቃምነት ዕለቱ ዝወደቐ ሃለኽቲ ካብ ሕጊ ወፃእ ዝስራሕ ህንጻታት ዋጋታት ሃለኽትን ንብረትን ሕጋውን ዘይሕጋውን ዕዳጋታትን ካልእን ዘተኮረ ናይ ምቁፅጻር ስራሕ ከም ተኻየደ ጉድለት ዝተረኽበን ትካላት ድማ ብጠቕላላ ልዕሊ 10 ሚልዮን ናቕፋ ከም ተቐጽዓ ኣብሪሁ መንግስቲ ባኒ ሰንኪቶም ንተጠቃሚ ሕብረተሰብ ከቕርቡ ንወነንቲ ትካላት ሕብስቲ ዝተደጎመ ፊኖ ከም ዘከፋፍል ዝጠቐሰ ኮሎኔል ተስፋ ሚካኤል ኣብዚ መዳይ እዚ ብዝተገብረ ምቁፅጻር ሚዛን ባኒ ካብ ዘጉደላ 37 ትካላት እተን 5 እገዳ ሓሩጭ ክግበረለን ከሎ 5 ከም ተዓሸጋ ብገንዘብ ድማ 240,000 ናቕፋ ከም ተቐጽዓ ኣፍሊጡ ብዘይካዚ ንዝጥቀማሉ ሚዛን ዝሰናዓ 3 ትካላት ልዕሊ 326,000 ናቕፋ
ናይ ተጠቃምነት ዕለቱ ዝወደቐ ሓለኽቲ ሒዘን ዝተረኽባ 32 ድኳናት ከዓ 72,000 ናቕፋ ከም ተቐፅዓት ዝሓበረ ኮሎኔል ተስፋ ሚካኤል ኣብ 2002 ንዝወፅእ ኣዋጅ ምክልኻል ተጠቃምነት ፌስታል ዝጠሓሳ 21 ትካላት ብድምር 60,000 ናቕፋን ከቢድ መጠንቀቕታ ከም ተወሰነለን ከምኡውን ጥዕንኡ ዘይተረጋገፀ ፀባን ስጋን ክሸጣ ዝተረኽባ 4 ትካላት ብድምር ከ2,000 ናቕፋን ነናይ ሓደ ወርሒ ክዕሸጋን ከም እተበየነለን ሓቢሩ ኣብዚ ሓለፈ 6 ኣዋርሕ 36 ባርዕ ሓዊ ከጋጥም ከሎ 4.3 ሚልዮን ናቕፋ ዝግመት ዕንወት ኣብ ንብረት ከም ዝወረደ እቲ ልዕሊ 1.3 ሚልዮን ናቕፋ ዕንወት ካብዚ ድማ ኣብዚ ሓለፈ ወርሒ ለካቲት ኣብ መደበር ኣስመራ ብዘጋጥም ባርዕ ኣብ 23 ትካላት ዝወረደ ምዃኑ ብምግላጽ ዜጋታት ምስ ሓዊ ኣብ ዝተኣሳሰር ንጥፈታት ጥንቃቐ ከዘውትሩ ተማሕጺኑ ኣብ ዞባ ጋሽ ባርካ ባህላዊ ውርሻታት ጥንታዊ ቅርስታትን ጸጋታትን ብግቡእ ተጸኒዖምን ተዓቂቦምን ናብ ወለዶታት ዝመሓላለፍሉ ባይታ ንምፍጣር ዕቱብ ተበግሶታት ይውሰድ ከም ዘሎ ብ6 መስከረም ኣብ ባሮንቱ ኣብ ዝተኻየደ ገምጋም ተገሊጹ። ዋና ዳይሬክተር ክፍሊ ባህልን ስፖርትን ኣቶ ኢድሪስ ሳሌሕ ኣብቲ ዞባ ዝተጸንዑን ዘይተጸንዑን ባህላዊ ውርሻታትን ቅርስታትን ከም ዘለው ንምዕቃቦም ዝተወስደ መጽናዕቲ ዝተደገፈ ተበግሶታት ድማ ኣተባባዒ ውጽኢት ከም ተረኽቦ ብምጥቃስ ኣብ ሃገራዊ ፌስቲቫል ዘቕርብ ያታዊ ትልሂታት ህርመት ያታዊ መሳርሒታት ሙዚቃ ያታዊ ድኮና ኣባይትን መነባብሮን ምስናይ ወግዕታቱ ከምኡን ልምዓታዊ ንጥፈታት መርኣያ ናይቲ ዝግበር ዘሎ ጻዕሪ ከም ዝኾነ ብርሂዩ ኣማሕዳር ዞባ ኣምባሳደር መሐመድ ዓሊ ሖሪ ብወገኑ ዕቃቤ ባህላዊ ውርሻታትን ጸጋታትን ዝተወሰኑ ኣካላት መንግስቲ ወይ ድማ ሕብረተሰብ ጥራይ ዝግደፍን ኣብ ዝተወሰኑ መድረኻት ጥራይ ኣድህቦ ዝወሃቦን ዕማም ስለ ዘይኮነ ከም ማእከል ዝገበረ ቀጻሊ ዳህሳስን መጽናዕትን ክካየድ ከም ዝግባእ ገንዚቡ ተሳተፍቲ ብጊዶም ኣብ ባህላዊ ውርሻታት ደቂቕ መጽናዕቲ ክግበር ኣብ ርሑቕ ከባቢታት ብዓበይቲ ዓድን ኪላታትን ዝተደገፈ ዳህሳስ ክካየድ ከምኡን መንእሰያት ምስ ባህሊ ቀዳሞትን ጸጋታት ከባቢኦምን ዝላለዩሉን ኣብ ምዕቃቦም ኣበርክቶ ዝገብሩሉን ዕድላት ክፍጠር ዝብልን ካልእን ርእቶታት ኣቕሪቦም ኣብ ዞባ ሰረጃቃ ን45 ሓረስቶት ዝተዋህበ ኣብ ልምዓት ምቁር ድንሽ ዘተኮረ ናይ ሓደ ሰሙን ስልጠና ብ10 መስከረም ተዛዚሙ ኣቐዲሙ ኣብቲ ዞባ ኣስታት 15,000 ፈልስታት ምቁር ድንሽ ከም ተዓደለ እንተኾነ ግን ኣብ ኣተገባብሩ ጸገማት ስለ ዝነበረ ነዚ ንምፍታሕ ምስ ክፍሊ ሕርሻን መሬትን ብምርዳእ እቲ ስልጠና ከም ተወደበ ሓላፊ ቤት ጽሕፈት ሕርሻ ኣብቲ ዞባ ኣቶ ኣብርሃም ብርሃን ሓቢሩ እቲ ስልጠና ኣብ መጻኢ ንዝካየድ መስርሕ ምትካል ፈልስታት ምቁር ድንሽ ሓጋዚ ከም ዝኾነ ብምጥቃስ ኩለን ዓድታት ብዕቱብ ከዝሰርሓሉ ኣዘኻኺሩ ኣብ ክፍሊ ሕርሻን መሬትን ዞባ ማእከል ላዕለዋይ ኪላ ኣሕምልትን ፍረታትን ኣቶ የናስ ገብሩ ብወገኑ ምቁር ድንሽ ኣብ ኤርትራ ኣብ 2000 ዓመተ ምህረት ኣብ ትካል ሕርሻዊ ምርምር ሓልሓለ ከም ተኣታተወ ኣብ 19 ዓሌታት ድሕሪ ዝተኻየደ ፈተነ ድማ ኣብ ዞባ ማእከል ኣብ መደበር ፈልሲ እምባደርሆ 6 ዓሌታት ተባዚሑን ናብ ሓረስቶት ከም ተዓደለ ገሊጹ ምቁር ድንሽ ካብ 1 ሄክታር ብዓካር ደረጃ ልዕሊ 600 ኩንታል ብቆጽሊ ድማ ልዕሊ 900 ኩንታል እቶት ከም ዝርከቦን ንልዕሊ 2 ዋርሕ ክኽዘን ከም ዝኽእልን ብምጥቃስ ብእቶቱን ትሕዝቱን ኣብ ውሕስነት መግብን ማእዛዊ መግብን ብልጫ ከም ዘለዎ ብርሂዩ ዋና ዳይሬክተር ክፍሊ ሕርሻን መሬትን ኣቶ ኣስራት ሃይለን ኣማሕዳር ዞባ ሰረጃቃ ኣቶ ክፍለ ማርያም ገብረ መስቀልን ድማ ውሕስ ማእዛዊ መግቢ ንኹሉ ኣብ ኩሉ ዝብል መርሓ ንምስማር ተበጊሱ ዘሎ ስራሕ ንምትግባር ኩሎም ሓረስቶት ኣብ ገደናኦም ምቁር ድንሽ ከልምዑ ተላብዮም ኣብ ዞባ ዓዲ ቀይሕ ኣብ ሃገራዊ መልቀቂ ፈተና ካልኣይ ደረጃ ማለት ማትሪክ ብሉፅ ነጥቢ ንዘምፁ 23 ኣባላት 36 ዙርያ ተምሃሮ ብ9 መስከረም ሽልማት ቋሓይቶ ተዓዲሉ እቶም ተምሃሮ 2 ሙሉእ ነጥቢ 4 ዘምፁ 6.3.8 ነጥቢ 6.3.6 ነጥቢ 3.3.4 ነጥቢ 6 ድማ 3 ነጥቢ ዘምፁ ኮይኖም ወረቐት ምስክርን ገንዘብን ከም ተሸለሙ ሓላፊ ትምህርቲ ኣብቲ ዞባ መምህር በየነ ተስፋይ ገሊጹ ብዘይካዚ ዝነበራ ናይ ትምህርቲ ድሌት ንምስማር ድሕሪ መርዓ ድሕሪ 7 ዓመት ምስ ኣባላት 36 ዙርያ ሃገራዊ ኣገልግሎት ምስ ኣዋውሪዳ 2.6 ነጥቢ ዘመዝገበት ኣብነታዊት ተማሃሪት ስልጣና ዓብደላ ካብ ቤት ትምህርቲ ሳፊራ ብፍሉይ ከም ተሸለመት ብተወሳኺ ሓቢሮ እዚ ከምዚ ኢሉ እንከሎ ኣብ ሃገራዊ መርመራ ሻምናይ ክፍሊ ማለት ጀነራል ናይ ዓመተ ትምህርቲ 2023-24 9 ልዕሊኡን ዘመዝገቡ ተምሃሮ ገንዘባዊ ሽልማት ካብ 4ይ ክሳብ 11 ክፍሊ ንዝርከቡ 29 ብሉፃት ተምሃሮ ድማ ወረቐት ምስክር ተዓዲሉ
ኣማሕዳር ንዞባ ዓዲ ቀይሕ ኣቶ ሃብታይ ተስፋዝጊ ኣብ ዝሃቦ መዛዘ ምቓል ዕላማት ሽልማት ነቶም ብሉጻት ንምትብባዕ ኣብቶም ካልኦት ድማ ቅዱስ ቅኒ ንምፍጣር ከም ዝኾነ ብምጥቃስ ምትብባዕ ወለድን ሕብረተሰብን ከይፍለዮም ተላብዩ ዝኸበርኩም ተኸታተልቲ ዜና ውሽጢ ሃገር ተዛዚሙ ዝስዕብ ኣህጉራዊ ዜናታት ህዝባዊት ሪፐብሊክ ቻይናን ሩስያን ስትራቴጂካዊ ዝምድና ንምድንፋዕ ዝኽእል ስምምዕ ከቲመን እቲ ስምምዕ ዝተበጽሐ ሚኒስተር ጉዳያት ወጻኢ ህዝባዊት ሪፐብሊክ ቻይና ዋንጊ ብ10 መስከረም ኣብ ከተማ ሴንት ፒተርስበርግ ምስ ጸሓፊ ባይቶ ጸጥታ ሩስያ ሰርጌይ ሸይጉ ኣብ ዝገበሮ ርክብ እዩ ስትራቴጂካዊ ዝምድና ቻይናን ሩስያን ቁጠባዊ ፖለቲካዊ ወተሃደራውን ጸጥታውን ብድሆታት ንምምካት ተርኡ ልዑል ምዃኑ ዝጠቐሰ ሚኒስተር ዋንጊ ሃገሩ ንምድንፍዑ ከም ትጽዕር ኣብ ትርክባ ነጺሩ ሰርጌይ ሸይጉ ብወገኑ ምዑሪ ሽርክነት ሩስያን ቻይናን ንኻልኦት ሃገራት ኣርኣያ ክኸውን ከም ዝግባእ ብምጥቃስ ሃገሩ ምስ ቻይና ዘለዋ ኩሉ መዳያዊ ምትሕብባር ንምምዕባል ከም ትሰርሕ ኣረጋጊጹ ክልቴን ሃገራት ኣብ ዲፕሎማስያዊ ንግዳዊ ጸጥታዊ ወተሃደራዊ ትምህርታዊ ቴክኖሎጂካውን ጠፈራውን ጽላታት ዘለዎን ምትሕግጋዝ ንምድንፋዕ ዘካይድዎ ጻዕሪ ከም ዘሐይልዎ ሓቢረን ኣለዋ ህዝባዊት ሪፐብሊክ ቻይናን ሩስያን ከም ኣካልቲ ኣብ መንጎን ዘሎ ወተሃደራዊ ዝምድናታት ክሳብ 16 መስከረም ዝቕጽል ገዚፍ ሓበራዊ ወተሃደራዊ ልምምድ ኣብ ከባቢ ሰላማዊ ውቅያኖስ የካይዳ ምህላወን ይግለጽ ሰሜን ኮርያ ግዳማዊ ተጻብኦታት ንምምካት ኣብ ምምዕባል ኒውክሌሳዊ ኣጽዋር ተካይዶ ወፍሪ ከም ተዕብዮ ፕሬዚደንት ኪም ጆንግ ኡን ሓቢሩ ኣሜሪካን መሻርክታን ዘካይዶ ዘለዋ ተጻባኢ ክብል ዝገለጾ ወተሃደራዊ ንጥፈታት ሰሜን ኮርያ ኒውክሌሳዊ ኣጽዋራ ኣብ ተጠንቀቕ ክጸንሕ ዝደፋፍእ ከም ዝኾነ እዩ ፕሬዚደንት ኪም ብ10 መስከረም ኣፍሊጡ ሰሜን ኮርያ ሉዓላውነታን ግዛእታዊ ሓድነታን ንምውሓስ ነቲ ኣጽዋር ካብ ምጥቃም ድሕሪ ከም ዘይትብል ድማ ነጺሩ ፕሬዚደንት ኪም ግዳማዊ ጸጥታዊ ስጋት ንምምካት ሃገሩ ኣብ ዝለዓለ ወተሃደራዊ ተጠንቀቕ ክትጸንሕ እዩ ብተረጋጋሚ ክሕብር ጸኒሑ ሰሜን ኮርያ ከም መልሰ ግብሪ ናይቲ ኣሜሪካን ደቡብ ኮርያን ዘካይድኦ ዘለዋ ተኸታኺ ክትብል እትገልጾ ወተሃደራዊ ልምምዳት ፈተነ ዘመናዊ ኣጽዋር ከተካይድ ምጽንሓ ጸብጻባት ይሕብሩ ዋጋ ዘይተጻረየ ነዳዲ ኣብ ዕዳጋታት ዓለም ድሕሪ 2021 ናብ ዝተሓተ ደረጃኡ ከም ዝወረደ ተገሊጹ بمسرت حبريتا معكنات زينا عبز سالس زي واقع زي تسعري ندادي نبرميل ناب أستاذ سوسان $9 كم زوردة إذا ما بوشتي زحالة سلست عمتات تزتحت مخانو تفليتون تنكنا يتتريوم من كل قال لما تطلب مخانو ودوب أفريتن لأخت الندادي مالت أوبيك حبير الله أول حاجرات نايت ودبن روسيا تركبن مشارختنن واقعات نمتعراي كاب مفارق التشين إسران سلستان زجبروز من كاي متن فريات كسب زمت عمت كقتل كم تسمع مع زفلتيو أبي واقعات ندادي تخصص زلهم من كل قال مس زغتل أبال هاجرات فريات ناي من كاي توسخ سجمتي كوسدا كم زخ لايو زمت حزبات ريبابليك تشاينا النرويج أبي ممكات كلمة ونوصي بحوار كسرعة راديين እቲ ምርዳእ ኣብ ቻይና ዑደት ክፍጽም ዝቐነየ ቀዳማይ ሚኒስተር ኖርዌይ ጆናስ ጋርስቶር ብ10 መስከረም ምስ ቀዳማይ ሚኒስተር ሊ ሺያንግ ኣብ ከተማ ቤይጂን ኣብ ዘካየዶ ርክብ ተበጺሑ ከም ኣካል ናይቲ ስምምዕ ክልቴን ሃገራት ኣብ ህንጸት ትካላት ተተካኢ ጸዓትን ዕቃበ ስነ ህይወታዊ ብዙሕነትን ክተሓጋገዛ ምዃነን ገሊጸን ህዝባዊት ሪፐብሊክ ቻይና ኖርዌይን ቁጠባውን ንግዳውን ዝምድና ንምድፋዕ ክሰርሓ ከም ተሰማምዐውን ኣፍሊጠን ኣብቲ ጋጣሚ ክልቴን ሃገራት መበል 70 ዓመት ምምስራት ዲፕሎማስያዊ ዝምድናን ጸንቢለን ኬንያ ካብ ኣባል ሃገራት ሓበራዊ ዕዳጋ ምብራቕን ደቡባውን ኣፍሪካ ማለት ኮሜሳ ኮሙን ኮሚኒቲ ምብራቕ ኣፍሪካ ክትገብሮ ዝጸንሐት እታው ሽኮር ከተቋርጾ ወሲና እታ ሃገር ነዚ ስጉምቲ ዝወሰደት ብውሽጣዊ ዓቕማ እኹል መጠን ሽኮር ከተፍሪ ከም ዝኸኣለት ብምሕባርያ ምስ ሃገራት ሓበራዊ ዕዳጋ ምብራቕን ደቡባውን ኣፍሪካን ኮሚኒቲ ምብራቕ ኣፍሪካን ዝጸንሓ ሽኮር ከተእቱ ዘኽእል ውዕል ኣብ ለካቲት 2025 ከም ዘብቅዕ ዝጠቐሰት ኬንያ ነቲ ውዕል ከም ዘይተናውሖ ገሊጻ ኣላ ኬንያ ዓመታዊ ብግምጋም 950,000 ሜትሪክ ቶን ሽኮር ከም ተህልኽ ዝጠቐሰ ሚኒስትር ሕርሻ እታ ሃገር ብውሽጣዊ ዓቕማ ዝፈሪ ሽኮር ምስ ዝሃልኽ ዘሎ ተዳሪጉ ከም ዘሎ ኣፍሊጡ
ሃገሩ ኣብዚ ዓመት እዚ ልዕሊ 800,000 ሜትሪክ ቶን ሽኮር ከተፍሪ ከም ትኽእል ዝሓበረት ሚኒስትሪ መጠን ፍርያት ዓመታዊ ይውስኽ ከም ዘሎ ኣፍሊጡ سعودي عربين سوريان زمدنن ናብ ንቡር ድሕሪ ምምላሰን ኤምባሲ سعوديا ኣብ ከተማ دمشق ድሕሪ 12 ዓመታት ንፈለማ ግዜ ብ10 መስከረም ብወግዒ ስራሕ ጀሚሩ መጀመርቲ ካብ 2012 ንጥፈታቱ ኣቋሪጹ ዝነበረ ኤምባሲ ዝምድና ክልቴን ሃገራት ንምምሕያሽ ንዝተበጽሐ ስምዕ ዝደፍእ ምዃኑ ሰመስተን ሃገራት ገሊጾም ሶርያ ኣብ ከተማ ሪያድ ንዘሎ ኤምባሲያ ብመወዳእታ ዝሓለፈ ዓመት ከም ዝኸፈተቶን ኣምባሳደር ከም ዝመዘዘትን ዝዝከር እዩ سعودي عربين سوريان ካብ 2012 ተበቲኹ ዝነበረ ዝምድነን ናብ ንቡር ንምምላስ ኣብ መፋረቕ ናይ ዝሓለፈ ዓመት ከም ተሰማምዓን ንትግባሪኡ ክነጥፋ ከም ዝጸንሐን ይጥቀስ ማሕበር ሃገራት ዓረቡን ወንዚፎ ንጸንሐ ኣባልነት ሶርያ ካብ ዝሓለፈ ዓመት ከም ዝመለሶ ጸብጸባት ይረዱ ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ኣብ ከተማ ተሰነይ ብውሕጅ ዝዓነወ ትሕቲ ቐልፂ ሕርሻን ኣገልግሎት መጓዓዝያን ተጸጊኑ ኣብ ኮማው ሆስፒታል ድግሳ ወፍሪ መርመራታት ሕማማት ዓይንን መጥባሕቲ ሓበላን ተኻይዱ ኣብ ዞባ ማእከል ጥሕሰት ሕጋጋትን መምርሒታትን ምግታዕ ዕቱብ ናይ ምቁፅጻር ስራሕ ይሰላሰል ኣሎ ቻይናን ሩስያን ስትራቴጂካዊ ዝምድና ንምድፋዕ ዝኽእል ስምምዕ ከቲመን ሰሜን ኮርያ ኣብ ምምዕባል ኒውክሌሳዊ ኣጽዋር ተካይዶ ወፍሪ ከም ተዕብዮ ሓቢራ ዋጋ ዘይተጻረየ ነዳዲ ኣብ ዕዳጋታት ዓለም ድሕሪ 2021 ናብ ዝተሓተ ደረጃ ከም ዝወረደ ተገሊጹ ዝኸበርኩም ተኸታተልቲ ንሎሚ 11 መስከረም ዝተዳለወ ዜና ውሽጥን ወጻእን ተዛዚሙ ምስ ተረፉ መደባትና ሰላም